ሰላም ክቡራት ተኸታተልቲ፣ እዚ ዜና መጽሔት እዩ። ዜና መጽሔት ንሎማዓንቲ እውን ከም ልሙድ ክልተ ኣርእስቲ ናባኹም ሒዝናልኩም ቀሪብና ኣለና። እቲ ቀዳማይ ኣርእስቲ ከምቲ ልሙድ ናባኹም ኣገደስቲ እዮም ኢልና ነምጾም ብዙሓት ናብ ጥሮታ ዝኣትዉ ዘለዉ ስድራ ቤት፣ ወለዲ፣ ብናይ ፋሚሊ ምጥርናፍ ዝመጹን ኣብዚ ዝነበሩ ሰባት ብዙሓት ኣብቲ ናይ ጥሮታ መድረኽ ምስ በጽሑ ዘጋጥሞም ዘሎ ኩነታት ንዕኡ ዝትንክፍ ካብ ናይ ፔንሽን ሚንዲሄተን ዝወጸ ሓበሬታ ናባኹም ከነብሎ ኢና ንጥሮተኛታት ዝምልከት። እቲ ካልኣይ ከኣ እክብካብ ናይ ብዙሓት ጌጋታት ንሪኦም ዘለና ካብ ንህቦም ዝነበርና ሓበሬታታት ኣብ ጉዳይ ኢሚግሬሽን ብፍላይ ገለ ገለ ሰባት ውጽእ ኢሎም ኣብ ሚድያ ዝህብዎ ሓበሬታታት ምሉእ ከይኮነ ይተርፍ እቲ ሓበሬታ እሞ ሰባት ንዕኡ ተመርኪሶም ከይዶም ዝፍጽምዎ ዘለዉ ጌጋታት ስለ ዘሎ እንተተኻኢሉ እቲ ምንጪ ናይቲ ሓበሬታ ዝወሃብ ኣብኡ ኣተሓሒዝና ኣቕሪብና ሰባት ኣትዮም ከንብቡ ክንብል ከለና ዝያዳ ምእንቲ ነቲ ሓበሬታ ከስፍሕዎ እዩ። ንእሽተይ ጫፍ ሒዝካ ምኻድ ዘስዕቦ ዘሎ ጌጋታት ስለ ዘሎ ገለ ከነብርሆ ዘለና ነጥብታት ኣብ ናይ ጉዳይ ኢሚግሬሽን እውን ክህልወና እዩ። ኣብኡ ኣስፊሕና ክንዛረብ ኢና። ቅድሚ ናብቲ ጉዳይና ምእታውና ግን ኣገደስቲ ዝበልናዮም ኣብ መደባትና ንገብሮም ዘለና ለውጥታት ንተኸታተልቲ ክንሕብር ንፈቱ። እቲ ቀዳማይ እቲ ኣብ ሃርሞኒ ሜድያ ንነዊሕ ግዜ ከነካይዶ ዝጸናሕና ናይ ውሽጢ ምትዕርራያት ኣጻፊፍና ብሓድሽ ዌብሳይት፣ ብሓድሽ ኣገባብ ኣሰራርሓ፣ ብዙሓት መንእሰያት ኣሳቲፍካ እቲ ስራሕ ንኽስራሕ ሓድሽ መደብ ተታሒዙ ተበጊሱ ኣሎ። ካብቲ ሓደ ሒዝናዮ ዘለና መደብ፣ መደብ ኩነተ ህላወና ዝብል ኮይኑ፣ ኣብዚ መደብ ኩነተ ህላወና ካብዚ ሰሙን እዚ ዝጅምር ንኣዝዮም ኣገደስቲ ነቲ ተኸታታላይና የገድሱ እዮም ዝበልናዮም ብደረጃ ሽወደን፣ ብደረጃ ኤውሮጳ፣ ብደረጃ ዓለም ዘለዉ ንኹሉ ተዛራባይ ትግርኛ ዘገድሱ እዮም ዝበልናዮም ሓበሬታታት ናባኹም ነውጻሉን ብዘይነሓፍነት ንኹሉ ነቲ ማሕበራዊ ህይወት ናይቲ ሕብረተሰብና ብኣሉታ ዝጸሉ ዘሎ ነምጻሉ መደብ ኮይኑ፣ ከምኡ እውን ብኻልኦት መንእሰያትና ኣባላት ዝዳሎ ዘሎ ንኣብነታውያን መንእሰያትን ጽቡቕ ስራሕ ዝሰርሑ ዘለውን ዘምጽእሉ ናይ ብኣወንታ ምጽላው ዝዓይነቱ ኢንስፓየር ናይ ምግባር መስርሕ እውን ዘለዎ መደባት ክተኣታቶ እዩ። ኣብዚ ስጋዕ ሕጂ ዝረኣናዮ እንታይ እዩ? እቲ ዘሎ ዓቕምታት ጌርና ክንብገስ ከለና ብዙሓት ብደገ ዘለዉ ልዑል ዓቕሚ ዘለዎም ዓቕምታቶም ከይተጠቀሙሉ ዝተርፉ ዘለዉ ኣሕዋት ኣለዉና። ሓደ ካብቲ ኣገዳሲ መደብ ከነቕርቦ ንደሊ ነበርና መደብ ስፖርት እዩ። ኣብ መደብ ስፖርት ሰባት ብስነ ስርዓት ንዕኡ ሒዞም ኢንተረስት ዘለዎም ናይ ዘሎ ዓለም ለኻዊ ውድድራት ብደረጃ ሽወደን ዝካየዱ ዘለዉ ውድድራት ብዙሕ ኣዝዩ ኣብነታዊ ዝኾነ ነገር ናይ ሓው ኣሌክሳንደር ሕጂ መጺኡ ዘሎ ንፉዕ ተጻዋታይ ኣሌክሳንደር ኢሳቅ ካልኦት እውን ኣብዚ ናይ ሽወደን ይኹን ኣብ ካልእ ናይ ኤውሮጳ ሃገራት ዝጻወቱ ዘለዉ ንቕድሚት እንዳምጻኻ ንኻልኦት ኢንስፓየር ጌርካ ከምኡ ከም ዝከኣል ከምዚ ዝረኣናዮ ሰንሰለት ኣብ ደረጃ ሽወደን ሄኖክ ጎይትኦም ኣብ ጽቡቕ በጺሑ ንኣሌክሳንደር ኢሳቅ ኣብነት ኮይንዎ እሱ እውን ናተይ ፎረቢልድ እሱ እዩ ናተይ ኣብነት እሱ እዩ እንዳበለ ኣበይ በጺሑ ርኢናዮ። ሕጂ እውን እዚ ንእሽተይ ኣሌክሳንደር ፍስሃ እውን መጺኡ ዘሎ ኸዓ ኣሌክሳንደር ኢሳቅ እዩ ናተይ ፎረቢልድ እንዳበለ እዚ ከምኡ እንዳበለ ይኸይድ ኣሎ። እዚ ዝቕጽለሉ ኩነታት ክፍጠር እውን ሰባት ከምቲ ንሕና ንጽዕሮ ዘለና ገለ ተበግሶ ርእዮም ኣትዮም ነቲ ናይ ዓምዲ ስፖርቲ ክሕዝዎ ዝኽእሉ ዝንባለ ዘለዎም እንተለዉ ኮንታክት ክገብሩና ኣብ ታሕቲ ኣብቲ ኮመንት ክጽሕፉልና እሞ ንሕና ኮንታክት ክንገብረኩም ከም ንኽእል ብዙሓት ክትሕግዙ ትደልዩ ቃል ዝኣተኹምልና ሰባት ኣለኹም። ግን ምስ ጻዕቂ ስራሕ ሓደ ነገር ኣብዚ ንብሎ ብዙሓት ክሕግዙ ዝደልዩ ኮንታክት ዝገበሩና ኣለዉ። ፎሎ ኣፕ ዘይመግበሪና ግን መዓልታዊ ነዚ ክትገብርን እቲ ካልእ ትገብሮ ነገራት ክትገብርን ግዜ ዘይምርካብ ስለ ዝኾነ ናይ ኩሉ ሓላፍነት ጌርና ወሲድና ኢንተረስት እንተሃልዩ ድልየት እንተሎ ነቲ ጉዳይ ደፊእና ኣቲና ብሓባር ክንሰርሓሉ ንኽእል ኩነታት ኩሉ ሻዕ ማዕጾና ክፉት እዩ እንዳበልና ኣብ ዓውዲ ስፖርት ዝንባለ ዘለኩም ሰባት ብፍላይ ዓውዲ ስፖርቲ ካብቲ ካቨር ዘይገበርናዮ ነገራት ስለ ዝኾነ ካልእ ናይ መንእሰያት ብዛዕባ መነባብሮ ዘሎ ሽግራት ዘቕርብሉ መደብ እንታይ ይመስለኩም ዝብል መንእሰያትና ሰሙን ክምለሱ እዮም። ካልእ መደባት እውን ዝተፈላለየ መደባት ናይ ግጥሚ ገለ ሒዞም ክቐርቡ ምዃኖም ኣብ ዝገበርናዮ ዝርርብ ኣብ ቀረባ እዋን ኣብ ውሽጥና ተወዲኡ ኣብ መስርሕ ኢና ዘለና። ስለዚ ነቲ ንገብሮ ዘለና ፈተነ ኣካሉ ኮንኩም ክትሕግዙ ዝደልዩ ሰባት ክትረኽቡና እንዳተላበኹ ናብቲ ጉዳይና ክኣቱ እየ። ብዙሓት ሰባት ንነዊሕ ዓመት ዝሰርሑ ብዛ ሃገር ኣብ መጨረሻ ጥሮታ ክወስዱ ከለዉ ድስንብድሉ ኩነታት ይፍጠር። እቲ እቲ ዝስንብድሉ ኩነታት እንታይ እዩ? እቲ ነዊሕ ዓመታት ሰሪሖም ከብቅዑ እቲ ናይ ጥሮታ መጠን ዝወሃቦም ኣዝዩ ውሕድ ይኸውን እሞ እዚ ናይ ጥሮታ ዋሕዲ ነቲ መነባብሮኦም ኣየኽእሎምን። ካብዚ ሃገር ወፂኦም ኣብ ካልእ ሃገር ክነብሩ ይመርፁ። ምኽንያቱ ጥሮተኛ ኾንካ ድኻ ኾንካ ኣብዚ ካብ ምንባር በተን ናይ ጥሮታኻ ኣብ ካልእ ዓዲ፣ ዓድኻ ድዩ ካልእ ከድካ ዝሓሸ ናብራ ክትነብር ዝብል ኣማራፂ ወላ ሽወደናውያን ከይተረፉ ናብ በዓል ታይላንድ ናብ ካልእ ከይዶም ዝነብሩሉ ኩነታት ኣሎ። ሕጂ እዚ ኩነታት እዚ ንምንታይ ከምኡ ድኸውን ዘሎ እንድሕር ደኣ ፈሊጥናዮ ክንገብሮ ንኽእል ነገራት ኣሎ። ክኢላታት ናይ ጥሮታ እንታይ እዮም ዝብሉ? እንተተኻኢሉ እንዳሰራሕካ ከለኻ 2.5% ናይ እቶትካ፣ እቲ ዝበለፀ ማለት እዩ፣ 2.5% ናይ እቶትካ ባዕልኻ ብላዕሊ ኣብኡ ከዓ ንኣብነት እዚ ኣሌክታ ዝበሃል ናይ ቅድሚ ሕጂ ናይ ጥሮታ ትካል እቲ ገንዘብ ኢንቨስት ገይርዎ ብዙሕ ገንዘብ ከሲሩ ስለ ዘሎ ኣብ ክሳራ ኣትዩ ዘኽስረካ ገንዘብ ዘይኮነ ኣብ ሪስክ ዘይብሉ ተቐሚጡ 2.5% ናትካ ኣትሊስት ባዕልኻ ብጎኒ ጎኒ ብላዕሊ እንዳቐመጥካ እንተኸድካ ፅባሕ ንጎ ጥሮታ ምስ ወፃኻ ካብ ሰብ ከይደለኻ ክትነብር ትኽእል። ኣትሊስት እቲ እቶትካ ክኣኽለካ ይኽእል። እዚ 2.5% ናይ ደሞዝካ ንጎኒ እንዳገደፍካ ክትከይድ፣ ንእሽተይ ከለኻ ክትጎይ ከለኻ ክትሰርሕ ከለኻ ብዙሕ ከይከውን ይኽእል እዩ። ግን ፅባሕ ንጎ ኣብቲ ትደልየሉ ግዜ ካብ ሰብ ክንዲ ትደሊ ኣትሊስት በቲ ዝወሃበካ ኣኺልካ ክኸይድ ተኮይኑ እቲ ኣከፋፍላ ናይቲ ጥሮታ ሓደ ነቲ ግሩንድ ፔንሽን ዝበሃል ኣሎ ንኩሉ ሰብ ዝወሃብ እሱ። ሕጂ እቲ ግሩንድ ፔንሽን ዝወስድን እስኻን ማዕረ እንተኮይኑ ኣልሜን ፔንሽን ዝብልዎ ኣሎ። እዚ እቲ ንኩሉ ዝወሃብ ኮይኑ እቲ ማእከል ከዓ ቻንስ ፔንሽን ኣብ ስራሕካ ካብ ስራሕካ ዝቁረፅ ኣሎ ደሞዝ ናይ ጥሮታ ተባሂሉ እሱ ከዓ ቁሩብ እንዳተቐመጠልካ ይኸይድ። ብላዕሊ ግን ናትካ ኤገት ስፖራንደ ባዕልኻ ሴቭ ትገብሮ ትቐምጦ ኣሎ። እዚ 2.5% ናይ ደሞዝካ እንዳቐመጥካ እንተኸይድካ ፅባሕ ንጎ ኣብ ደሞዝ ኣብ ጥሮታ ዝወፀኻሉ ግዜ ሙሉእ ዳርጋ እቲ ኣኺልካ ዝኸይድ ገንዘብ ከተቐምጥ ትኽእል ኢኻ። ብፍላይ ይብል ኣብዚ ካብ 45 ንላዕሊ ዝበፅሑ ዕድመ ሰባት ቀልጢፎም 2.5% ከቐምጡ ንጎኒ ክኽእሉ ኣለዎም። ፅባሕ ንጎ መፃኢኦም ክኣኽሎም እንተኮይኑ። እዚ እንታይ እዩ? ብናይ ምዕራብ መነባብሮ እንተኮይኑ ወላ ደቅኻ እውን ሰሪሖም ኣብ ፅቡቕ በፂሖም ከምቲ ባህልና ከምቲ ገለ ክሕግዙኻ ምስ ዘይክእሉ ባዕልኻ ነብስኻ ክኢልካ ንክትከይድ ተባሂሉ ዝተገብረ መፅናዕታዊ ነገር እዩ። ስለዚ እቲ ናይ ጥሮታ ነገር ኣኺሉ ምስ ተዋሃበካ ጎዲሉ ውሒዱ እንዳበልካ ትኸዶን ካልእ እውን ከይሰርሑ ጥሮታ ዝወስዱ እዚ ብዕድሚኦም ኣኺሉ ዝመፁ ዝወስድዎ ዝነበሩ ኣብዚ ዓዲ 3 ዓመት ግድን ኣብ 3 ዓመት ዝነበሩ ክኾኑ ኣለዎም ወይ ኣብ ካሊእ ኤውሮጳ ዝነበሩ ተኮይኖም እውን ይሕሰበሎም ዝብል ሕግታት ዝተቐየረ ኣሎ። እዚ ከምቲ ልሙድ ኣብ ታሕቲ ክንፅሕፎ እንዲና ኣብኡ ከዓ ክትርእይዎ ክንዕድም ኢና። ሓደ ካብቲ ሕጂ ዘስተውዓልናዮ ክግበር ዘለዎ ኣብ ፔንሽን ሚንዲሄተን ምስ ኣተና ናይ ብሓቂ ንሕና እውን ዘገረመና ኣብዚ ዓዲ ካብ ዘሎ ቋንቋታት ሓደ ትግርኛ ኣብ ዝኾነ ቤት ፅሕፈት መንግስቲ ብዙሕ እንዳተሰርሓሉ እዩ ዘሎ። ፔንሽን ሚንዲሄተን ግን ነዚ ኣይሰዓብዎን ዘለዉ። ምክንያቱ እዚ ኩሉ ቋንቋታት ገይሮም ከለዉ ዝተፈላለየ ቋንቋታት ኣብዚ ይርኢ ኣለኹ። ካብዚ ግን ትግርኛ ቋንቋ ኣይተገብረን ዘሎ። እዚ ኮንታክት ክንገብሮም ኢና። ምክንያቱ ኣዝዩ ብዙሕ ቁፅሪ ዘለዎ ሰብ ስለ ዘለና ኣብዚ ናይ ሶማል ቋንቋ ኣሎ፣ ቦስኒያ ቋንቋ ኣሎ፣ ኖርደ ሳሚስካ፣ እንግሊሽ፣ ስፓኞል፣ ክሮኣቲስካ፣ ፖልስካ፣ ሰርቢስካ፣ ፊንስካ፣ ቲስካ፣ ቱርኪስካ፣ በል ብዙሕ ብዙሕ ዳሪ፣ እዚ ኩሉ ቋንቋታት ገይሮም ከለዉ ብትግርኛ ግን ዝተገብረ የለን። እቲ ቁፅሪ ይበዝሕ ስለ ዘሎ ኣገዳስነቱ ርኢና ክገብርዎ ዝኽእሉሉ ኩነታት ክገብሩ ከዓ ክንሕብር ኢና እሱ። ስለዚ እዚ እቲ ቀዳማይ ናይ ጥሮታ ጉዳይ ኣቲኹም ከተንብብዎ ትፍትኑ። ኣብኡ ብዝተፈላለየ ቋንቋታት ኣሎ፣ ብዓረብ ኣሎ፣ ብእንግሊሽ ኣሎ። እቶም ዝተፈላለየ ቋንቋታት ትኽእሉ ኣቲኹም ንዕኡ ክትርእይዎ ትፍትኑ እሞ ኣትሊስት ካብኡ ከይድና ከዓኒ ነቲ ብትግርኛ እንተተገይሩ ኣብዚ ክንሕብረኩም ኢና። ንዕኦም እውን ኮንታክት ክንገብሮም ኢና። ካልኦት ኣገደስቲ ንብሎም ቤት ፅሕፈት መንግስታት እውን ኣገዳሲ ሓበሬታ ንክገብሩ ኮንታክት ንገብሮም ምዃንና እግረ መንገድና እንዳሓበርና፣ ነቲ ናይ ጥሮታ ነገር ግን ምስ ኮነ ፅባሕ ንጎ ብካባ ካብ ዝበሃል ካብ ሕጂ ሪስክ ዘይብሉ ስቕ ኢሉ ዝቕመጥ ነገር ንጎኒ ክትገድፍ ኣገዳሲ ምዃኑ ንኸነዘኻኽር ንፈቱ። ዓጀብ ዘብል ብስራት ንኹሉ ደላይ ጽቡቕ። ድሌትን ርኽበትን ክጋጣጠም ከሎ ከምዚ እዩ። እንሆ እቲ ምስ ኣዕሩኽን ፈተውትን ምስ ስድራ ቤትን ደቅኹምን ዘማእከለ ናትና ትብልዎ ናይ መዘናግዒ ስእነት ካብ ዳግማይ ትንሳኤ ጀሚሩ ዳግም ኣብ ስቶክሆልም ኣይክህሉ። ቤት መግብን መስተን ሳቫና ኣብቲ ልሙዕ ብቐጠልያ ኣትክልቲ ዘጌጸ ሱንድበሪ ማራፑ ፓርክ ተኸፊታትልኩም ኣላ። ቤት መግብን መስተን ሳቫና። ብምኽንያት ምኽፋት ሓድሽ ቤት መግብን መስተን ከምኡውን ዳግማይ ትንሳኤን ንዓርቢ ዕለት 21 ከምኡውን ቀዳም ዕለት 22 ካብ ሰዓት 7 ምሸት ዝጅምር ፍሉይ ናይ ድራር እንግዶት ተዳልዩልኩም ኣሎ። ቤት መግብን መስተን ሳቫና። ኣብዚ ምሸት እዚ ብዲጄ ዝተሰነየ ናይ ቀደምን ዘመናውን ምኡዝ ደርፍታት እንዳስተማቐርኩም ብፍሉጣት ከሸንቲ ማስተር ኩክስ ዝተዳለወ ኣላ ካርተ መግብታት ተዳልዩልኩም ምህላዉ ብሓጎስ ነበስር። ቤትና ቤትኩም ይበሎ፣ ምሸትና ምሸትኩም ይግበሮ። ቤት መግብን መስተን ሳቫና። ኣድራሻና ሎቭስትሩምስቬገን 8 ሱንድበሪ ኣብ ማራቡ ሸኮላት ፋብሪክን ማራቡ ፓርክን። ንዝያዳ ሓበሬታ ወይ እውን ቦታ ሪዘርቭ ምስ ትደልዩ ብቁጽሪ ቴሌፎን 07 39 25 97 11 ከምኡውን 07 39 12 53 90። ተወከሱና። ሳቫና ሬስቶራንት፣ ቤት መግብን መስተን ሳቫና። ብደሓን ምጹ። ኣብቲ ጉዳይ ካልኣይ ኣርእስትና ምስ ንኣቱ፣ ኣብ ጉዳይ ኢሚግሬሽን እዛ ሃገር እንዳተቐየረ ኸይድ ኣሎ። ብጣዕሚ እንዳተቐየረ ኸይድ ኣሎ። ብጣዕሚ እንዳኸበደ ኸይድ ኣሎ። ሰባት ንእሽተይ ጌጋ ዝመስሎም ግን ከዓ ዓበይቲ ጌጋ። ብዙሕ ግዜ ዘጋጥመኒ እንታይ እዩ? መፁ እሞ ንክማኸሩ ኣብቲ ቤት ፅሕፈት መፂኦም፣ ኣነሲ ኣብዚ ናይዚ ሽወደን ፓስፖርተይ ዕለት 24 ተወሊደ ኣለኹ፣ ኣብቲ ናይ ቀደም ከዓኒ ዕለት 2 ተወሊደ ኣለኹ። ሕጂስ እዚኣስ ከምኣ ኢላ ኮላ ተእትየስ ይህቡኒ ዶ ኾኑ ይብል ሓደ ሰብ። ከመይ ገይሮም እዮም እሞ ንሓደ ሰብ ክልተ ግዜ ተወሊዱ ክህብዎ? ነየናዮም እዮም ክህብዎ? ስለዚ ወይ ናብታ ክልተ ትጠቕለል ኩሉ ዶኩመንትኻ። ብፍላይ ዘጋጥም ጌጋ ከዓ እንታይ እዩ? ዕለት 2 ኢሉ ዝጀመረ፣ ብዕለት 2 ተወሊደ ኢሉ ሙሉእ ዕድሚኡ 8 7 ዓመት ኣብዚ ሃገር ዝነበረ ሰብ ታሴራ ኣምፂኡ ወይ ፓስፖርት ኣምፂኡስ ዕለት 28 ዝበለ ከዓ ይህቦ። ስካት በርከት ከይከዱ ከይቀየረ፣ ፐርሰን ንመሩ ከይቀየረ፣ ፓስፖርት ዕለት 28 ተወሊዱ ይብል። እሱ ብዛ ዓዲ ዝበሎም ዕለት 2 ዝብል ተኮይኑ ብቤት ፅሕፈት መንግስቲ ዓይኒ እሞ ረኣይዎ፣ ነየናዮም ኢና ክንህቦ ዜግነት? ነቲ ዕለት 2 ተወለደ ወይስ ነቲ ዕለት 28 ተወለደ? ብዛዕባ እዚ እስከ መብርሂ ሃበና እባ። ሽዑ ዝህብዎ መብርሂ ብጣዕሚ ኢኻ ትስምዕ። ገለገለ ሰባት እውን ንፈልጥ ኢና ዝበሉ እሞ ኣፍልጦኦም ድሩት ዝኾነ ዝገብርዎ ጌጋታት ኣሎ። ኩሉ ሚድያ ወፂኡ እንተዛረበ ኣሚንካ ንዓ ከም ዝግበረለይ ኣይበሃል። እዚ ፓስፖርት ዘሎ ዕለት እዩ ጌጋ፣ እቲ ብኣፈይ ዝበልኩኹም ይልክዕ ኢሎም ዝፅሕፉ ሰባት ትርኢ። ከመይ ጌርካ ካብ ቤት ፅሕፈት መንግስቲ ናይ ቃለይ ይልክዕ፣ መንግስቲ ዝሃቦ ዶኩመንት ጌጋ እዩ ትብል? ስለዚ ሰባት እንታይ ከምቲ ቀፃሊ ንብሎ እዩ፣ ወይ ናብ ሕጊ ዝፈልጡ ኺዱ፣ ወይ ከዓ ዝኾነ ሰብ ኣብ ሚድያ ወፂኡ ስለተዛረበ ከይድኩም ትገብርዎ ጌጋታት ፅባሕ ንጎ ንዓኹም እዩ ዝትንክፍ። ብዙሓት ሰባት ኣብዚ እገለ እገለ ይብልን ተባላሽዎም ዝመፁ ሰባት ትረክብ። ምስ ተባላሸወ እንታይ ትብል? እሞ ኣነ ዘይበልክዎ ከም ዝፅሒፉለይ። ኣነ ከመይ ገይረ ሓደ ሰብ ዘይበልካዮ ክፅሕፈልካ ትፈቅድ? እንታይ ማለት እዩ? ብቐደሙ ኸ ከመይ ጌርካ ኢኻ እሞ ንኸምዚ ኣሚንካ ትኸይድ? ምኽንያቱ ቤት ፅሕፈት መንግስቲ መጨረሻ ዝርኢ እታ ሕጋዊት መስርሕ፣ ሕጋዊ ኣፍልጦ ዘይብሉ ሰብ ከዓ ከመይ ገይሩ? ንስለ መፅሓፍ ጥራሕ ኣይኮነን። ንሳቶም ዓንቀፃት ጠቒሶም ይኽልኩልኻ፣ ንስኻ ከዓ ዓንቀፅ ጠቒስካ ኢኻ ክትምልስ ዘለካ። ብዘረባ ንዓንቀፃት ክትምልሶ ኣይትኽእልን ኢኻ። ጌጋታት ምስ በዝሐ ፅባሕ ንጎ ግዳይ ትኸውን ንስኻ ኢኻ። እቲ ካልእ ሰብ ስቕ ኢሉ ህይወት እዩ ዝቕፅል። ስለዚ ኣብዚ ብዙሕ ግዜ ዝሪኦ ጌጋታት እንታይ እዩ? ንእሽተይ ጌጋ የብሉኻ። እታ ንእሽተይ ጌጋስ ክልተ ሻዕ ምውላድ። ካብ ክልተ ሻዕ ምውላድ ንላዕሊ እንታይ ጌጋ ኣሎ? ዓቢ ጌጋ እምበር። ወይ ፐርሰን ኑመርካ ተቐይሮ ናብቲ ፓስፖርት ትጠቕለል፣ ወይ ከዓ መንግስቲ ንዝሃበካ ወግዓዊ ዶኩመንት እሱ እቲ ሓቂ ኢልካ እቲ ዘረባኻ ትእርም። ኣየለን ግን ብዘረባስ ንፓስፖርት ክትፅዕን እንታይ ክትገብር ከ ፓስፖርት ትቦም እንድሕር ዳ ብዘረባ ይልክዕ ትብል ኮንካ። ስለዚ እቲ ዝኸይድ ዘሎ ኣከያይዳ ኣሪምካ ነቲ መንግስቲ ተቕልለሉ፣ ንነብስኻ ተቕልል፣ ንኹሉ ኣሰራርሓታት እውን እፀፈልካ። ሓደ እዚ እቲ ጌጋ ዝሪኦ። ካልኣይ ብተደጋጋሚ ዝተዋህበ ሓበሬታ ተደጋጋሚ ሕቶ ትሕተት። ዝተቐየረ ነገር ኣሎ ድዩ? ድሕሪ ሕጂ ኣብ ሽወደን ክቕየር እንተኾይኑ እንዳኸበደ እምበር እንዳፈኾሰ ዝኸይድ ሕጊ የለን። እዞም መፂኦም ዘለዉ መንግስቲ ኣብ ሚግሬሽኖም ኣዝዮም ተረርቲ እዮም ዘለዉ። 4000 ኣብ ዓመት ዝስጎግ ዝነበረ 11,000 ክንሰጉግ ኢና ኢሎም ዝቕረቡ ዘለዉ። ምስ ውዕላት ሃገራት ተፈራሪሞም ሰባት ብብዝሒ ከውፁ ዝደልዩ ዘለዉ። ኣብ ሽወደን ይትረፍ ኣብ EU እውን ተወኪሎም ከይዶም ዘለዉ ናይ SD ኣብ ሚግሬሽን መስቶም ምስኦም ዘለዉ መንግስቲ እውን ይፈላለዩ ከም ዘለዉ ዜናታት ዝወፅእ ዘሎ እዩ። ስለዚ እዞም የማናውያን ተዓዊቶም ዘለዉ ኣብ ሚግሬሽን ዘለዎም ሕጊ ትርር ዝበለ ስለ ዝኾነ፣ ከምዚ እንኳን ዶ ማይ ሃሪሙካ ቀደሙ ጥስጥስቲ ዝበሃል፣ እንኳን ዶ ሰበብ ረኺቦም ቀደሙ እውን እዞም ሰባት እዚኦም ዜግነት ክኽልክሉ፣ ሰባት ከውፁ፣ ብብዝሒ ዕቑባ ዝመፅእ ክግድቡ፣ እዚታት እዩ ናይ ጭርሖ ናይ ምርጭኦም ኮይኖም ተዓዊቶም ኣትዮም ዘለዉ። ስለዚ ምስ ከምዚ ዓይነት ኩነታት ዝምዕብል ዘሎ ኣብ ሚግሬሽን ዝግበር ጌጋታት ንእሽተይ ዓብዪ ዝበሃል ኣይኮን። ጌጋ ጌጋ እዩ ተባሂሉ ኣዝዩ ብዙሕ ለውጢ ንርኢ ስለ ዘለና ሕጂ ቅድሚ ሕጂ ሎሚ ነጊርና ኢና። ኣባል ሳዋ ምንባር ጥራሕ ዘኸልክለካ እንተኮይኑ ኣብቲ መልሶም ዝፅሕፍዎ ዘለዉ ኣብኡ ገበን ይግበር ስለ ዝነበረ ኣብኡ ከዓ ተመዲብካ ስለ ዝነበርካ ኢሎም ዝኽልክሉ እንተኮይኖም፣ MP ዝነበረ ክኽልከል፣ ምክትታል ዶባት ዝነበረ ክኽልከል፣ ፖሊስ ዝነበረ ክኽልከል። እዚ እሞ ኣብ ኤርትራ መን እዩ ዘይነበሮ? ኣሃዱ ስኻ ዶ መሪፅካ ትምደብ ኢኻ? ነዚ ቅድሚ ሕጂ ኢለ ነይረ። ጥርንፍ ኢልካ ማሕበር ኮይኑ ተወከልቲ ተገይሩ ምስ መንግስቲ ተዘራሪብካ ክእረም ተደይክኢሉ ድሕሪ ሕጂ ዜግነት ናይ ምሃብ ነገር እንዳፀበበ ይኽኸይድ ማለት እዩ። ምክንያቱ ወታደር ነርካ ኢኻ፣ ዘላንበሳ ዝነበረ ኣሃዱ ፍቓድ ኣይወስድን እዩ። ይሂ ነቲ ዓዲ ቦናቒርዎ እዩ ሰራዊት ኤርትራ፣ ገበን ገይሩ እዩ ኣብ ልዕሊ ሰብኣውነት፣ ዘላንበሳ ዝነበረ ኣይወስድን ይብሉ ኣለዉ። ሕጂ ቀፃሊ ዝብልዎ ዘለዉ ውሳኔታት ክትሪኦ ከለኻ እንዳኸበደ እዩ ዝኸይድ ዘሎ። ስለዚ ሰባት ነዚ ዝበሃል ዘሎ ሕቶታት ፕሮቶኮል ናይ ቀደም ዝስደደካ ቅድሚ ሕጂ ስለ ዘየንበብናልካስ እዚ ድዩ ናትካ ርእይቶ ብኡ ክንውስን ስለ ዝደለና እወ ትብል፣ ካብኡ ጌጋ ኣምፅኦም የኺዱኻ። ቅድሚ እሱ ድዩ ኣይሱን ቃልካ ቅድም ኣንቢብካ እንዶ ረኣዮ ሓደ ብሓደ። ስለዚ ኣብ ከምዚ ብዙሕ ጌጋታት ይካየድ ስለ ዘሎ ተመሊስካ እቲ ጌጋ ምስ ኣጋጠመ ወላ ከተዕርዮ እንተኢልካ ሽዑ ኣሸጋሪ ስለ ዝኸውን ዘሎ መስቲ ኣብቲ ሃገር ዝምዕብል ዘሎ ናይ ወፃእተኛታት ዘይምድላይ፣ ዜግነት ዘይምሃብ፣ ዜግነት ዝወሰዱ እውን ክንስሕቦ ሞሽን ከነቕርብ እናበሉ ዝፅዕርሉ ዘለዉ ኩነታት። ፍቓድ ዝነበሮ ከነሕድግ ሰሚዕኩም ኢኹም። ቱሪዝም ናብ ዓዲ ዝኸደ ከምዚ ዝኸደ ከነሕድግ ኢና ገለ፣ እዚ ኣገባቦም እዩ። ኣንፃሩ ይኮንኩን ኣነ። ሓደ ሰብ ዕቑባ ወሲዱ እዚ እንድሕር ዳ ዓዱ ከይዱ በፂሑ ዝመፅእ ኮይኑ ወላ ኣብ ስለላዊ ነገራት እውን ክኣቱ ስለ ዝኽእል እቲ ሃገር ናቱ ፀጥታ እውን ስለ ዘገድሶ ኣብቲ መደብና እውን ኩነተ ህላወና ዝብል ኣዝዩ ኣገዳሲ መንግስቲ ሽወደን ኣውፂእዎ ዘሎ ናይ ፀጥታ ኣካላት ናይ መንግስቲ ሽወደን ኣውፂኦሞ ዘለዉ ብዛዕባ ናይ ደገ መንግስታት ኣብዚ ከመይ ገይሮም ፅልዋ ኣብ ዜጋታቶም ይገብሩ ዝበሃል ናይ ኤርትራ ጉዳይ ኣብኡ ተጠቒሱ ኣሎ። ኣብኡ ንሰንበት ተኸታተሉና ኢኹም። ብዛዕባ ብቤተ ክርስቲያንን ብማሕበራትን ገይሩ ስለላ ከመይ ይገብር እቲ ስርዓት፣ ብፌስቲቫላት፣ ብናይ ጣዕሳ፣ ብገለ ገይሩ ብሓዋላ ከይተረፈ ብኸመይ ስለላ የካይድ ኣብኡ ተዘርዚሩ ኣሎ። እቲ ፅሑፍን እቲ መደብን ኣቕሪብናልኩም ኣለና። ሰንበት ክትከታተልዎ እንዳዓደምኩ ኣብ ጉዳይ ሚግሬሽን እቲ ቅድሚ ሕጂ ዝነበረ ተቐይሩ ስለ ዘሎ ብኡ መዳይ ክትርእይዎን ጥንቅቕ ዝበለ ኣካይዳ ክህሉን ነቲ ቤት ፅሕፈት መንግስትን ንነብስኹምን ንኩሉ ኣብቲ መስርሕ ዘሎ ከተቃልሉ እንዳተላበኹ ናይ ሎማዓንቲ መደብ ኣብዚ ክውድየ። ኣብ ቀጻሊ ብኻልእ መደብ ስጋዕ ንራኸብ። ሰላም ቅንያት። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን።